سلام تخطط بعبت ميديا أحمد سنحو أنا تصبغ الله نصاتكم تصبغ تلولي تتسفان دا قبركم ما بتنا حج خبلكم حقرنا نكهد الله كابغوي مع الكساد محاز بوليتيكاويان وتهدراويان سبب السلطان سلف بالصقنان ناي منافع وتارومن ابزو وان زي بسنكي بعلم زفطرو نسلماو حونتاو من نببارن شكنتاو متحغازن زرغن نهاغراو حقن سرعاتن زغهسن غوغي ترخا زحزون تبطون طفيوم اب هالو ساعتهم كم زلو زرئي حيال ملكتات نحزب اللونا اب استفتر اغاطاميتات كونه بعلوم اغاطاميتات بمفتار بزابا هاجرنت ايرترا قالس حزب ايرترا ناصنت غوبطا اثيوبيا بلعل ايرترا وانت كيه بحرن ودب عسبن رفرندم ايرترا اواج سممع سلامن محزنتن ايرتران اثيوبيان 2018 كالن كاب صوصواي زي حلف نحاد حرز واقع ببادو فخراس السنه متادل زرباتات كسمعو قني مالو اتسرعت ابز حلف سادستي ناب كلن امباسيتاتون قنصلاتون زلاقون بجمله ام محبراو مرخبيتات زغاوحن امام الملختي نايزي ابنتيو اتملختي اتزحزن زمدنا ايرتران اثيوبيان بغچ استعبللي كوينو صنيو اب 2018 اثيوبيا نتتصنح جالانت مس ايرترا بمسبار نابزوبا وهدات كتملسن اب لعلي استبين اجداتات كل على اندفيا اتناي مقرب اوان حصير كوان تنبره اثيوبيانن ايرتراويانن بسلام بحبار كنورو نزلوم حياد ليتكنا بنصر اريو يبل እዚ በቀንዱ ነቲ ዲፕሎማሲያዊ ዓለም ንምድ ንጋር ተባሂሉ ዝተኣልመ ብምዃኑ አንጻርቲን ውሽጦም ዝቐንዐ ንኹይናት ዝጉስጉስ ዘመተታት ብልዝብ ዝበለ ቋንቋ ዝተንጥቀዩ ናብ ህዝቢ ኢትዮጵያ ዝቐንዐ ንኣስታት 2 ዓመታት ብዘይ ምቁራፅን ብፃዕቅን ክመሓላለፍ ዝፀንሐ መልእኽቲ ግን ኢትዮጵያ ባሕሪ ዝሰኣነትሉ ኩነት ቅቡል ስለ ዘይኮነ ኩሉ ዓቕምታትና ናብ ዝወፍሪ ይቕናዕ ዝብል እዩ እዚ ተዋቅዒ ዘመተታት ብዘይካ ዓብዳን ካልእ ክባል ስለ ዘይካል ዘረባ ደይለቱ ኣይወፍራይ እትይልካ ክሕለፍ ምተኻለ እንተኾነ ካብ ጉይ መዓል ክሳድ መሓስ ከም ዝበሃል ነቲ ሓቅታት ከም ዘለዎ ብምዝኽኻር ነቲ ድሙቕ መሊስካ ምድማቕ ስለ ዝኾነ ኣይፅላእን እዞም ቅንጣብ ሕንከት ዘይብሎም ማሊታውያን ነቲ ብትሽዓተ ሓምለ 2018 ናብ ኣስመራ ዝተኸተመ ስምምዕ ሰላምን ምሕዝነትን ኤርትራን ኢትዮጵያን نخنتيت ميزانهم مليسو زوفكوس كونكونيا كوصولون زي ترجمو كوون يسمع اللهم سلازي نتقن حملتو دقيم كام زخارهم حجازيو اتحموشن نتبتاز حازه حبراوي اواج سممع سلامن محزنة ايرتران اثيوبيان ملوء كبرت الالawነትን ግዛታው ሓድነትን ሓድሕድ ኣብ ዝብል መሰረታዊ ዓንድታት ሃገራዊ ሕጊ ዝተሰረተዩ አንቀጽ ሓደ ናይቲ ስምምዕ ምኽታም ኩነተ ኣውግ أمونغو إيرتران إثيوبيان بمؤواج مجمار حدش موال سلام محزنة زبسريو أنقطعت 4 حموشن دما ملو تقباره نايتي بعسر سلسة ميازي أخلت تشحن كلتن استوهابه ناي مودعتان كيادن بيين كومشن دوب كمون حبراويت على كلتين هاجرات نمرقا زواو السلام لمعاتن متحقازن يؤوج سممع سلام من محزنة إيرتران إثيوبيان 16 عام دحرتي ناي مودعتان كيادن بيين كومشن دوب زمتسيو أمونغو كلتين هاجرات تصنح خونتا تصاوتات دما كند تنقو سلطان زحازو سرعتات إثيوبيا بزختملو أهجراو سممعات نخيجزو محنقادهم كمون أو حاسس تباولو حيلتات وي وجنات قبل اللي تزحنقد أكل كأسعس قمتي زي مصادومي ولا قاد حرماينا بعت انت هنا حدش منقس إثيوبيا نتياب كتشن 18 زوصلو وتاون كنعن مرقتي أبتحساس كتشن إسران سلستن كاتونا كرمي يزنبورو مسفحفحات سرعتات زبقاسة سرام أجندا كختر متجمرة اتتسفى حدش معرف نزلاقي زباو رقعات متحقازن أغل كيلو زنبر سممع سلام أمونغو كريتين هاجرات بزحزنا قباب تجاويو سرعت بلتسقنا حلف حليفو زي حقاو حتو لو ألاوي مسكوت بحرن مقبات عسبن بحيلن بملعل نتب كبر واقاس ترقاقت ناصنة إيرترا حقاو النتون مقلباس أبشحن شعات 291 حدن نستقهد تاريخاو تصامم الرام زبل تلوخو أنكيلو ناصنة إيرتران محكاخ هاقراو إيرتراو منتن علامة أبزقبرة سعو تخطاخي زيناو زمته تنسميرو يركب كم تبقى تصالح قلازت صنحة تنقن من جنايتي زي تدلين كوغر زنبورون متفنان اتنا حدش قجت استخواتو خزلو سلف بلتصقنايو
مقرر حنزي نايزي زنصلالو زلو قلولاو دما نصريو نسو خا اب مسرتاو متكلات اهغراو حق صنيخا لالاونتن غزاتاو حدنتن غربيتكا مخبار طرايو ኢትዮጵያ ላላውነት ኤርትራ ግስ እንዳተጓየት እንዳሐቀነት መብዛሕቱ ፕሮፓጋንዳ ናይ ሚዲያታቶም ኮይኑ ዘሎ መቸም ከምዚ ክንሰምዖ ዝጸንሕና እዩ እዚ መግለጽ መንግስቲ ኤርትራ ካብ ቲቪር ዝተሓላለፍ ጸንሐ እቶም በራዩ ማለት እዩ ግዝአት ዝፈቱ ብርነት ዝፈቱ እንታይ ይብሉ ኣለዉ እስከ ንስማዕ እዮም ንህዝቢ ኤርትራ ካና ሓልየሉ ኢና ንድንግጸሉ ኢና ባህልቲ እቲ ዝገርም ካብ ቃላቶም እስከ ገለ ሰምዕ ተቃለስቲ ግን ድማ ናይ ስትራቴጂ ደግፍቲ بحرنا نحلو دحار حتى نقرب زبلولو ግን احنا كل ጊዜ ተጋጊና ዝኣተና ይኹናት አለ ንመሬት መስለና ንመዕቃብ ኢሳያስ ኮይኑ ይጸንሕ ንባህሪ መስለና ንመቅጻል ስልጣን ኢሳያስ ኮይኑ ይጸንሕ ነስተብሎ ደለና ዝሕጂ በሐቂ ንምሕላው ፕሬዝዳንት ኢሳያስ አፈወርቂ ወይ ድማ ንዖም ንምሕላው ነቶም መራሕቲ ድዩ እዚ ኩናት ዝግበር ወያነ እንተኾነት كمو عسب كتوري بعد ما مخنيا مزياني راح جون نسمعوا لنا سلام يلو أتاقعي فقد يشنف عليلو تقمت إلو جن أشوم كايدو بحري ترايزي كونس ويدما عسب ترايزي كونخ من زئسي نتناصنت إيرتراون أملك تحتو تزلو مرحينا نسمع زلنا بيتيت بيها نايزي قدام جنا يودا نسكا قصل نسوا شعبي أنا قصل سدرانا زين قصل امزع عينت ايموشن تقبر بكا حكيو وواغان غفلالنا ايو ግን በቲ ዋጋ ንኸፍሎ ዘለናስ ንሓለፍትና ንምሕላው ዲ ወይስ ናይ በሐቂ ንምዕቃብ ኤርትራ ንምሕላው ልዕላውነት ኤርትራ እዩ ዝኽፈል ዘሎ ዋጋ እቲ ዋጋ ናይ ሃገርሲ ዋጋ ንምራሕቲ ገይሩ ዝቕይሮ ከምዚ ዓይነት መርዛም ሰብ ኣነ ሪአን ሰሚዕና ይፈልጥኒ አስተብሉሉ እንክል ሻዕብያ ንቐጽላ ብጥዕና ትቕጽል ምስ ገንዘባ ትቕጽል ደቅና ግን ዘይቕጽሉ ዓለም ሙሉእ ዝሰምዖ ዘሎ ድምፂ ናይ መራሕቲ ናይ ኢትዮጵያ بحيل خنمزعينا نيرترا ني امارات دما خمس خدم زلو سوداناويان دما ابزي ناي جونوسايد فصامي ايتوبيا ايداتيانا ني امارات حجيزا ابزي حزب السودان زور دغف حدات ناي جونوسايد حنت ايتوبيا تحتاتيت مهنا مخنياتو دايركت ناب ايتوبيا يزور دتاصوار شعون ابتم دمع السريع زبحال وي ار اس اف ناوم زخيد تاصوار مالتي بايتوبيا بيليغ زحلف نفرتنا باديس ابا انزعلبا تاصوار ناب ار اس اف نخبصح حجني إرترا قاني إزدولو زلا بحري على ملو فريتو زخوانه سبب زمدرو زلو ويزينا زكاتلني علمنا متشم كم سب يسمع له نيتيب يعني إرتراس بحيل من زعه تدل خمزلا زي بحري إرترا ويدما لولا ودبنا إرترا حسب دو باصعدو قال دو خبلو زولادو قال خبلو نسمعوا مالنا إثيوبيان إذا بنا يسمعوني أي سمع ويفلتني زي فكان سياس قوت لا يدبلنا زلو أبا أحمد يزول زلو بقى أنا سياسي خالي لكم يزبل لنا زلو يزبل زلو كم يدردو تودب بعسب مالت سياس كوين يدسمو عزي قن معرق ندي مرزامين تمنسي كم يقري يعشوه كم يقري يغشله سأمام دي تمنسي نعود سمع قرمي سدرانا قد زي قصو نحنا ول زي نقص نخو حقيت مستير كمر مرانو نحنا نسوق لنا نسنكل لنا أبدفع لنا قل سلام انتعينا سلام الرهوان زي نقص سمتاع شعبية طريقة العلي مش جنزبات طريقة تقصل مش دقة تقصل مبينا نمتاع تقصل زلا سؤال احنا خمسة دني الله نحسب من كلامنا دني الله حسب زلو تنع أخذ سمع كامل سيد رأيه ما نم كالك سمع أي قبوني مهنيات إثيوبيا تبلو زلا ولا حتى إثيوبيا زبلو زلا كل سب سمون يريون الله ناتكم جن قدامي أنا نقرأ استرفنا نقرأ الله حجي سبنا عاي إيرترانا توررت إثيوبيا عندما تأثنا قال زبل سبالو none of my business እሱስ ሐቅኻ ጉዳዩ ኮም ዘይኮነ ርግጸኛታት ኢና ኣብዚት ፖይንት ጉዳዩ ኣይኮነን መልእኻቶ እንደ ግን ንዛዝ መልእኽቶ ንኸይሓን ከላ ድሕሪት ኣይምለስኒ ስምዓዩ ቅልሕዋኹም ዘርግዋ ክብሎም ግን ሙላቕ እዚኣ ናይ ልቢ ይውፅዋ ግን ካብ ወፀት ተኽገብር ስለዚ ሕጂ ንሕና ወላ ቁረፅ ዋዛ ናን ኦፍ ናይ ቢዝነስ ትብል ስለዚ ሕጂ ንሕና ንዓለም ብናይ ሻዕብያ ቋንቋ ዘይኮነ ብናትና ቋንቋ ክንዛረባ ክንከላል سلسته ولد أطفينا كنقص لا يقالنا سوي سرحنا يعيا غزالو وي دما دليل الله زي حسبنا له ነገር አለው ማለት እዚ ዝገበርና በሙሉ ካብ ሳሕል ጀሚሩ ብህይወት ዝቀጽልና ዮ አካል እንተል ሳብሕ ዘይ ተበተነ ስድራ ቤት ሲያስተራይ ከም ፋሚሊ ከም ስድራ ቤት ሲያስተራይ ዘለ ولا تمنعوا زغزو كمان دقم اب دبي اب تشاينا اب ገሌም ዘሎ ሰው ንሕና እንታ ኮይና ኢና ወሊድና ዘይ ንቅጽል ንዋጋ
استواقعنا بوليتيكا غير كله أيكسرنا يقولنا يس أيكسرنا of course حجون أيكسرنا كيت زنقع حزب إرترا حجون أيكسرنا زي تصاوتنا يتصاوت له نساتهم نخد تصاوت لنا دموتو تصاوتنا لهم كم زلنا تصبوا جرنا نفلت لنا نعوق مصعينا جن يود زربوهم كم سألكم يدحن كنا تكون كلها مريتكم بحركم يقولنا صرنا خم حزبنا طلب يبلنا حزب تقطع قبر يتقلن ريتو قميتو حسابو قميتو سقطه قبر يتقلن سو حزب خزارب الله سلازي حجنا احنا زلنا قدم خنت أجندة إثيوبيا أجندة إرتراويان بحري كون نخون زلوا أجندة أبي أحمد إسياس أنت دافعينه إحنا مزارع مصلينا أبي أحمد أجندة سياسة يكونن استقبل قبل سنة يبدأ غيره قال له أبي أحمد يا أجندة تي عسب زبل زولا زبل بحري إرترا زبل نحتنا يزبلوا زلوا إثيوبيا نسياسي مثلا نحتنا يزبلنا زلوا أبصر الساعة زلوا ما غيرت قريب منك أقرب سمعوا نحزب إثيوبيا ون مس إسياس نبرم وعل أبي بتصيحو تخوين تقاريسو حجة من تكون تاتيهم زلوا زبل مبرهي تلا توهيبو لك إسياس كم تنحزب إرترا زتلمو كم تنبصوتنا عالمن زتلمه نحزب إثيوبيا ون تقليمو وخمس خنا خنقرك خلال حدا مالك نحن نتأمن خلال كنت أمامن تخويننا خا تي أبهاجرات عرب زتأثره قال كده نحزبي جلس خجبرك خلال እሱ ግልጽ እዩ ክንፈልጦ ዘለና እቲ ኣብ 1998 ኩናት ጀምሮ ተኽልተ ሽሕ ከዓ ደው ዝበለ ውዕል ኣልጀርስ ወያነ ከዓኒ ዝሓንገደቶ ፈሪማ ስራሓ ከይትውድእ ዶባታ ከይትሕንፅእ ዝኣበየት ዝሓንገደት ንዑ ሽማግሎ ኹኑ ዓዲ ዕራብ ሱቂልኩም ገፈፍ ኣይትበሉ ንዑ እስከ ሸምጉሉና ኣብዚ ጉዳይ እዚ ኢትዮጵያ ተቐቢላቶ ኣላ እሞ ፈርሙ ምሳና ኾንኩም ሽማግሎ ኹኑ መስከርቲ ኹኑ ኢትዮጵያ ብድምፃ ብዓፋ ብልሳና ብእዳዋን ትፍርም ኣላ ንዝውዕል እዚ ወዲኣቶ ኣላ ምሳይ ድሕሪ ደጊም ናይ ዶብ ሽግር የብላን ኢላ ኢትዮጵያ ፈሪማ እያ ስለዚ ከሰርና እንተዓዊትናሉ ኢና ክዕወተልና ዝሓሰበ ፍቅሪ ያሸንፋል ኢሉ ክዕምፅ ዝሓሰበ ባሕሪ ናይ ቀዳምነት ክስራሕ ዘለዎ ንመፃኢ ወለዶ ኢትዮጵያ ዝኾነ ምክንያት ናይ ዶብ ከይትናገር ምሳና ሓንሳእና ሓዋሩን ዝተቀየደ መለስ ዝኣበዮ ምፍራም ንሕና ንዓቢ ኣፈሪምናዮ ወዲና ኢና ስራሕ ተወዲ እዩ ስለዚ ጓህነ ኣቢ እዚኣ ስለዝሰለጠት የኣይንሱስ በዚኣ ምስተበርኩም ባድመ ሂበኩም ኣለኹም ዝበልኩም ሲ ዓሰብኩምን የሚል ይሓልም ነይሩ ከመይ ጌርካ ዓሰብትዎ ባድመ ዝኣክል ደይሃቦስ ዓሰብኩቦ ኢሉ ክሱ ይሓልም هو ኢትዮጵያ ዝያዳ ماشش نقبل لنا بحسر زبالة واقع بترايو قال بتخبابينا سلو زلو بزحاش واقع كتكم بحفشاتنا إرترا ودب بناتاي السوق تكملوا تقل نيرايا نزجن هرفرف نهرفان نايكد منا ناي إمارات مسمسع مستقرب لها مستفد فتلا تقدر ديما مس إرترا جيم كتسعود فتينا مالتي الجيم كتعويتنا له جات حكيها تدامس كعبنا بلعناهم قمار زت حكيو تتناي وعلناي عد عرب زغبرو تخوينو زباو قمار نوعي ما فريم امو قال ولا حنت يلن زي صبو غير نفسه كيف ارترا وردا له اذا معسرت غزي ابعد عرب زغبرو فررم دو وعل دو غلس بلوخا قال وعل استغبر يلن نوع ما شماغلس كهونو نوع مسك سمعتكم جلقف ندالكم كتكلوا قربسك كمتي هبتيمكم وزلهم سي نعم بز مساخر كنو ኢትዮጵያ تفرم الله ازوع الجرس حنسأنا حوارن قيادي تفرموا له ودي الله مسنا صوم مسكرتي يوم تباهلا فريما يا ኢትዮጵያ ካለ ደዛርብ የብና ንምሳ ካለ ምስጢር የብሉን ምድረ ማህየም ኢትዮጵያውን ዘድሊ አክሰስ ለሪሲያስ ማለት እንገብረን خلنا بس حج زي اكسس تبل وهبت ኢትዮጵያ ማለት ንመራሕቲ ኤርትራ አጥፊኻ ንኤርትራ ልዕልውነታ ኣግሂስካ መሬታን ባሕራን ንኢትዮጵያ ሂብካ ንስኻ ከመይልካ ኣብ ስልጣን ይምፃእ ንሱ እዮም ዝፅዕሩ ዘለዉ እዞም ምድሪ መሃይም محضر خلنا حج مس ابي نزاربول مس ኢትዮጵያ نزاربول نحنا ጭቆና ህዝብ ኤርትራ ሰረት ዝገበረ እንትኮይኒ ጭቆና ህዝብ ኢትዮጵያ ከነርኢ ካይና ሓንቲ ብሓንቲ ምሽ ናይ ኤርትራ ጭቆና እንታይ ምዃኑ ኣብ ኢትዮጵያ ትሪኢኻ
ለተከበረው ምክር ቤት በከፍተኛ እምነትና ኩራት ልገልጽ የምፈልገው ጉዳይ በ2032 የኢትዮጵያ ኢኮኖሚ ቢያንስ ከአፍሪካ ሁለተኛው ኢኮኖሚ ይሆናል። በ2036 የኢትዮጵያ ኢኮኖሚ ከአፍሪካ የመጀመሪያው ኢኮኖሚ ይሆናል። ይሄን እናሳካለን። ማንም ሊያስቆመን አይችልም። አይግርም። አንዴ መለስ ይደረግ እንገባ። እሺ ወደ ቀጣዩ እናልፋለን። ሌላ ቀጣይ ቪዲዮ አለ፣ ወደሱ እናልፋለን። 2032 ከአፍሪካ ሁለተኛ እንሆናለን አለ። 2036 ከአፍሪካ አንደኛ እንሆናለን። ሌሎቹ የአፍሪካ ሀገራት አውልቀው ወደ ኋላ እየሮጡ ነው በአብይ ካልኩሌሽን። የሆነ ሆኖ 7 ዓመታት የፍዳ የመከራና የቁልቁለት ጉዞ ተመልከቱ። ሹፌር የሚማረርበት፣ አርሶ አደር የሚማረርበት እያሰማናችሁ ስለመጣን ማለት ነው። ሹፌር ለቅሶ ላይ ነው፣ አርሶ አደር ለቅሶ ላይ ነው፣ መምህራን ለቅሶ ላይ ናቸው። ሲቪል ሰርቪስ ሰራተኞች እና መምህራን ፌስታል ይዘው ከስራ ሰዓት ውጭ ምግብ ይለምናሉ ነበር አይደል? አሁን የአሁኑ ዜና ምንድነው? የጎዳና ተዳዳሪው ቁጥር በከፍተኛ ሁኔታ እየጨመረ መጣ። የራሳቸው እኮ የመንግስት ዜና ጭምር አድሬስ የሚያደርገው ማለት ነው። የጎዳና ተዳዳሪው ቁጥር እየጨመረ መምጣት፣ የመንግስት ሰራተኛ ምግብ አፎርድ ማድረግ አቅቶት ፌስታል ይዞ ትራፊ ምግብ ልመና ከስራ ሰዓት ውጭ የሚሰማራበትና ያ ደግሞ አድጎ እንግዲህ ከፍ አለ ተብሎ ደግሞ ወደ ምን ተሸጋገረ? አደገ ሲባል እኮ ጨመረ ሲባል ወደ ጎዳና ተዳዳሪ ቁጥር ነው እየጨመረ የመጣው። ምንድነው የዚህ ትርጉም? ከዛ በ2032 ይልሃል ወዴት እየሄደች ነው አገሪቷ የሚለውን ለመተንበይ ሌላ ሳይንስ ሌላ ፍልስፍና ሳያስፈልግ ምን እየሆነ እያየው እንዳለ ማለት ነው። መቼም ኣብዚ ውሽጢ 7 ዓመት ኣብ ካብዚ ሕዛ ኢትዮጵያና ምንታይ ደረጃ ወሪዳ ቀዳመይ ትኽገብራ ኣብ ኣፍሪካ ኣብዚ 2-3 ዓመት ኢሉ ዝምካሓሉ ዝነበረ እንተኾነ ግን ኢትዮጵያና ምንታይና ንሪኣ ዘለና ሕጂ ንታሕቲ ክትወርድ ንቁልቁለት ክትከይድ ኢና ንሪኣ ዘለና። ንላዕሊ ክትከይድ ወይ ቀዳመይ ክትወፅእ ዘይኮነስ ንታሕቲ እያ ተንቆልቁል ዘላ። ከም ኣብነት ከምፆም ዝፅንሐ ሰራሕተኛ መንግስቲ ከም መምሃራን ድዩ ናይ ባንኪ ድዩ ናይ ዝኾነ ድሕሪናዮም ሲ ብፍላይ ከዓ እቶም መምሃራን ሲ ፌስታል ሒዞም ናብ ጎደና እዮም ዝወፁ ዘለዉ ክልምኑ ተረፍ መረፍ ከዓ ከዓርዩ ድሕሪ ትምህርቲ መምሂሮም ምስ ወድኡ ድሕሪ ስርሖም ሲ ተፈዲሶም ሲ ናበዮም ዝኸዱ ዘለዉ ክልምኑ ወይ ፌስታል ሒዞም ኣብ ጎደናታት ተረፍ መረፍ ዓርዮም ክበልዑ ወይ ንስድሮም ሒዞምሎም ክኸዱ ማለት እዩ። ክንዲዚ ደረጃ እዩ ንታሕቲ መዓሙቕ ኣትያ ዘላ ኢትዮጵያ። ኣሽምካ ንላዕሊ ክትከይድ ሲ ንታሕቲ እያ ትሰጥም ዘላ። ጉዳም ሓደር ከዓ ብዕፅፊ እዩ ዝውስኽ ዘሎ ስራሕ ኣልቦ ኮይኑ ጉዳም ሓደር ዝኸውን ዘሎ ህዝቢ ኢትዮጵያ። ስለዚስ ናብ ቅድሚት በፂሕና ኢሉ ከዓ ድምካሕ ዘለዎ ድበሻሻ እንተኾነ ግን ንቐፅል ህዝቡ ከዓኒ ናዕብታት ጀሚሩ ኣሎ። በኢትዮጵያ በተለያዩ ዩኒቨርሲቲዎች ተቃውሞ ተጀምሮ 3ኛ ዓመት ጨርሰው በ4ኛ ዓመት የመስክ ስራ እንዲሰሩ የሚያስገድደውን የትምህርት ፖሊሲ በመቃወም ነው። በተለይም በኦሮሚያ ክልል በሚገኙ ዩኒቨርሲቲዎች ተቃውሞ የተጀመረው። አምቦ፣ አርሲ፣ መቱ፣ ቡሌ ሆራ ዩኒቨርሲቲዎች በአሁኑ ሰዓት ለተቃውሞ በዩኒቨርሲቲያቸው ግቢ ውስጥ በመውጣት ድምጻቸውን እያሰሙ እንዳለ ነው። የሁላችሁ ይሄ ህዝብ ከዚህ ህዝብ ጋር ሊጣላ ኑ እየተባሉ ነው። እንግዲያውስ ምን እንደሚሻል ይሄኛውና ይሄኛው ሊጣላ ነው፣ ግን ይሄኛው ይበልጣል። እኔ ያለውበት ህዝቡ ከህዝቡ ጋር ሊጣላ ኣብዚ ዘመን ናይ ኣብይ ኣሕመድ ኢና ንሪኦ ዘለና ምዕባል እዩ። ንዙ ይመስል ሰብ ተምሃሮ ሰራሕተኛ ሰራዊቱ ኩሉ ኣብ ምንታይ ዘሎ ኣብ ሽግርን ጭንቀትን ብፍላይ ከዓ እቲ ህዝቢ ርኢና ዶ ሕጂ እቲ ህዝቢ ከዓኒ ኣብ ፅልኢ ነንሕድሕዱ ኣትዩ ኣብ ክልተ ተገሚዑ ሲ ሓደ ዓዲ ምስቲ ሓደ ዓዲ ክቃተል ቆልዓ ሰበይቲ ህፃን ሰብኣይ ሰበይቲ ኣረጊት መንእሰይ በትሪ ዝሓዘ በትሪ እምኒ ዝሓዘ እምኒ በቢ ዘለዎ ንኽበኣስ ንኽቃተል ኣብ ጎደና ይወፅዩ። ከምዚ ዓይነት ጉድ ኣብ ኢትዮጵያ እዩ ዝግበር ዘሎ። ስለዚ መከራ ናይ ኢትዮጵያ ዘይረኣኻስ መከራ ናይ ኤርትራ ንኢትዮጵያ ኣክሰስ ክንባ ኢና ኢሎም ዝኽድሙ ከምዚኦም ዓይነት ባራዩ ርኢኹም ትፈልጡ ዶ? እዞም ባርያና ሓመዱ ዝበሃሉ ኣብ ኣዲስ ኣበባ መስቸም ንሳቶም ርኢናዮም ኣለና። ኣብ ጣውላን ገለን
ክበልዑን ክሰትዩ ነቶም ህዝቦም ናይ ኢትዮጵያ መራሒኦም ግን ንህዝቡ ከመይ እዩ ዝገብሮም ዘሎ ብዛዕባ ህዝቢ ኤርትራ ዳ ከመይ ኢሉ ክሓስብ ተኾነ ግን ንቐፅል ህዝቡ ከህዝቡ ጋር ሊጣላ እኔ በምቆይበት ጊዜ ስልጣን ላይ ዩኒቨርሲቲ ምሰራ አይመስለኝም። አሜሪካ እንኳን ዩኒቨርሲቲ ተማሪ አስገብታ አትቀልብም። ዩኒቨርሲቲ ሰው ከደረሰ ራሱ ማስተማር ነው ያለበት እንጂ ለአስተማሪም ደሞዝ ለተማሪም ቀለብ አይነት ጥያቄ እንደ ኢትዮጵያ ያሉ ደሃ ሀገራት ኢኖቬተርስ አይፈጥርም። በእርግጥ ዩኒቨርሲቲ ገብቶ አንድ ቀን ተምሮ ለማያውቅ ሰው ከሰባተኛ ክፍል በኋላም የት እንደተማረ ማስረጃ ማቅረብ ለተቸገረ ሰው ሁሉም ሰው ወታደር እንጂ ተማሪ መሆን አይጠበቅበትም የሚል ብሂል ቢኖረው እንግዳ ነገር ላይሆን ይችላል። 15 ሰጥራይም ዝራይኩም ዘለው እዚ እጅዚ ናይ አድግና ሐመዱ ኻር እዮም ኣብ ኤርትራ ዩኒቨርሲቲ ዓፂዩ ፍትሕ ዘይብሉ ሃገር ክብሉ ዝፀንሑ ኣብ ኢትዮጵያ ግን ዩኒቨርሲቲ ዓፂዩ እንታይ ክገብሩ ደአና ኣብ ዩኒቨርሲቲ ዝዓፁ መንግስቲ ኸይዶም ሓደ ክኾኑ ዝደልዩ ዘለዉ ምስኡ ክተሓባበሩ ክሰርሑ ዝደልዩ ዘለዉ ምስኡ ጨኳኒ መንግስቲ ኣይንደልና እንዳበሉ ምስ ጨኳኒ መንግስቲ ዳ እንታይ እዮም ዝሰርሑ ዘለዉ ዩኒቨርሲቲ ስመራ ዓፂዩ ኢሎም ይዕጎርጉሩ ነይሮም ዩኒቨርሲቲ ስመራ ኣይተዓፅወን ይሰርሕ እዩ ዘሎ ክሳብ ሕጂ ተኾነ ግን ኣብ ዓለም ኮሌጅ ዝበሃል ኣሎ ወላዞም ምዕረባውያን ደቆምቶም ሃብታማት ደቅቶም ሃብታማትን ደቅቶም መራሕትን ኣብ ኮሌጃት እዮም ዝመሃሩ ንፈልጥ ዶ ኣብዚ ምዕረባዊ ዓለም እዞም ኤውሮጳውያን ደቆም ደቅቶም ፍሉያት ሃብታማት ሃብታም ክንብል ከለና ተረዲኩም ክኸውን ተስፋ ገብር እዞም ዓበይቲ ሰብ ትካላት ናይ መኪና ይኹን ፋብሪካታት ዘለዎም ሰብ ኢንዳስትሪ ደቆም ኣብ ኮሌጃት ፍልይ ዝበለ ኮሌጃት ኣለዎም ብዙሕ ዓይነት ኮሌጅ ዘሎ ብዓለምና ኤርትራ ከዓ ሓንቲ ካብተን ብኮሌጃት ተተመረቕ ንተምሃሮ እያ ብላይ ከዓ ኺዱ ኣሽሓት ዶላራት ከፊሎም እዮም ዝመሃርዎ እዚ ኮሌጃት ኣብ ካልእ ሃገራት ከም ኣብነት ኣብ ባዕሊ ሂንዲ ከድኩም ርእይዎ ኣበይ ናይ ኮሌጅ ከም ዝመሃሩ ክገልጹልኩም እዮም ኣብ ዓዶም ግን ብጥራይ ይኮኑን ዝመሃሩ ኣሽሓት ዶላራት እዮም ዝኸፍልሉ ተኾነ ግን ንቐፅል እስማዓዮም ዘንበራ እዩ ከምኡ ክበሃል ውዒሉ መስለኒ እዚኦም ኣብዚኣ ተኣኪብኩም ዘለኹም ክንቆጥሮም ንኽእል ኢና ኣብዚኣ ስእሊ ዘለኹም ቺንከ ደሺ ኦኬ ኪንዲሺ ኦኬ ቻሰይ 25 30 ኦኬ anyway ፀብፃብ ኣኼባ ግንባር ኣዲስ ኣበባ ካብ ምንጭታት ናይ ኣዲስ ኣበባ ዝተረኽበ ማለት እዩ ኣብቲ ኣኼባ ካብ ዝዋዕሉ ዝተረኽበ ፀብፃብ ናቅርበልኩም ኢና ምክትታልኩም ዕድም ኪሮስ ኣብቲ ኣኼባ ኣይሳተፍን ኢሉ ኣብዩ ንኣካላት ናይ መንግስቱ ናይ ብልፅግና بوغري أفليتهم كاتنا بدمنا قال كابتن قبل جزاتو بخندي قلبي أبدا أخيرا تساتيفو أمنا مدة ساعات مالتيو كيروس زي كام سنوات مس صحيح حدا كابتن لعلوت حلفتنا يتجنبر بهالدلو والسحاب كم زنبرو يتكس عسيرو تأكيبهم زي فرت فنتيهم صباح تزناقيهم كل سيهم فشلتهم كير خايم نتأخيبا عطو تدبروا بسنيا بين الزارة والزلمي بكيت أحمد إرفاقات شعبية كده محسوس هذا زي ما يكس حوص تفتر فترة شعبية أخذ الزوين لأن عيدان كأتي وانزل له قداري يغم الله لأن عيدان زي تحدن إذن أغزل له المهم اسمعي زي نبي هاي الكرم زي بتسام حق الزمان وقامهم زيادة حالنا تزدهمون هدركم الأموال تقولي نفسه كفكم قد تقولوا ورانا عون يمنور مجمرتا زيادة إثيوبيا سمعوها أبي إثيوبيا خوينسي بكا شعبيا خنا علينا ها شعبيا خنا علينا أبي كون قايقن اسكا حتى زلو هاجر كما يزلو تخناتات نايت حزبي تايز مسلت ኢትዮጵያ ዘሎ ያለ መኖር ጥያቄ ነው በህይወት የመኖር ጥያቄያቸው የኢትዮጵያ ህዝብ አደጋ ውስጥ ወድቋል በልቶ ናይ ህዝቢ ኢትዮጵያ ምንባርን ዘይምንባርን ህይወቶም ኣብ ሓደጋ ዘሎ ህዝቢ ወይ ሃገር ኣብ ኮንካስ ንሻዕብያ ክትኣሊ ኣይስሕቅ እንዶ ናይ ኸርትም ይዘብለን ድሓን ሶምካ ትስሕቅ ትኾኑ
ሀገር በሰላም እቤት ውስጥ ርቦት የመቀመጥ መብታቸውን ሁሉ መንግስት ነፍቆታልና ይሄ ነገር በጣም ተስፋፍቶ የቀጠለና አሁን የኢትዮጵያ ህዝብ ብቻ ሳይሆን መሳይ ዓለም አቀፍ ሚዲያዎች እየዘገቡት ያለው ሁኔታ ነው። የኢትዮጵያ ጉዳይ በኢትዮጵያ ላይ ብቻ አይደለም ተቋርጦ የሚቀረው ምናልባትም በቀንዱና በምስራቅ አፍሪካ ሀገራት ላይ የኢትዮጵያ ችግር ተስፋፍቶ ቀጠናውን ወደ ትርምስ ሊያመጣ የሚችል ስርዓት እንደሆነ በርካታ መጋዘኖች፣ በርካታ መንግስታት፣ በርካታ ድርጅቶች እየጠቀሱ ነው የሚገኙት። ምናልባት ከሰሞኑ የወጣው ዘ ኢኮኖሚስት መጽሔት በጣም ተነባቢ የሆነ ጋዜጣ ነው። አሁን በኢትዮጵያ ላይ ያወጣው አጠቃላይ የትርምስና አጠቃላይ የረብሻ መንግስት እንደሆነ በሚዲያ ላይ አስነብቧልኝ። ምናልባትም ከተባበሩት አረብ ኤሚሬት ጋር በመሆን በሱዳን አካባቢ የሱዳን ህዝብን ከፍተኛ ጭፍጨፋ እንዲካሄድ ያደረገ መንግስት ነው በማለት በይፋ የአሜሪካ መንግስትም የውጭ ጉዳይ ሚኒስትሩ ወይም ስቴት ዲፓርትመንት ኃላፊው አሁን ሰሞኑን መግለጫ የሰጠበት ሁኔታ ነው ያለው። በአጠቃላይ የኢትዮጵያ መከራና ችግር ከኢትዮጵያ ዘሎ ሌሎችን የጎረቤት ሀገሮች ሁሉ ሊረብሽና ሊያተራምስ እንደሚችል በርካታ መንግስታት እየተናገሩ ነው የሚገኙት። አንተ እንዳልከው የእንግሊዝ መንግስት ወደ ኢትዮጵያ መሄድ እጅግ በጣም አደገኛ ነው ብሎ ለዜጎቹ ማሳሰቢያ የሰጠበት ደረጃ ላይ ደርሷል። ኢትዮጵያ አሁን የመከራ፣ የሀፍረት፣ የስደት፣ የቸነፈር፣ የረሃብ፣ የሞት ቀጠና ሆናለች ማለት ይቻላል። ይሄን ህብረተሰቡ በደንብ አድርጎ ገብቶታል። አሁን በተለያዩ አካባቢዎች በተለይ በደቡብ ምዕራብ ኢትዮጵያ፣ በሲዳማ ክልል፣ በማዕከላዊ ኢትዮጵያ፣ በቤንሻንጉል፣ በኦሮሚያ በበርካታ ከተሞች ላይ ከፍተኛ የሆነ አመጽ እየተደረገ ነው። መንግስት ደግሞ ውጪ ነፍስ ግቢ ነፍስ እነዚህን አስተማሪዎች፣ እነዚህን የመንግስት ሰራተኞች ወደ ስራ ገበታቸው እንዲገቡ ለማድረግ የማስፈራራት፣ የማሰር፣ የመነጣጠል፣ የማታለል ተግባር እየፈጸመ እንደሚገኝና ይሄ ግን እንዳልተሳካለት እና ለወደፊቱ ተስፋፍቶ እንደሚቀጥል ነው ብዙዎች ግምታቸውን እየተናገሩ የሚገኙት። መሳይ ሻዕቢያ ቁጥር ክልተ ተሕዘነት መገዲና ነው ወይ ዘላ እቲ ውርደቱ ክገልጽ ነቶም ብጾቱ ሻዕቢያ ቁጥር ክልተ እዩ ዝብሎም ዘሎ እንተኾነ ግን ከም ዝሰማዕናዮ ኣብታ ኢትዮጵያ እቲያ ነንሕዳ ትባላዕ ዘላስ ኣሁን ካሲ ፍትሒ ንህዝቢ ኤርትራ ከተውፅእ ህዝቢ ኢትዮጵያ ፍትሒ ስኢኑ ዘሎ ካብ መራሕቱ ናይ ሓሶት ትንታነን እንዳምፁ ባሕሪ ናይ ኤርትራ ናትኩም እንዳበሉ ሓሰብ ናትና እንዳበሉኻ ንኢትዮጵያ ክንቦም ንኽእል ኢና ተተሰማሚዕና ብዛዕባ ህዝቢ ኤርትራ ዝሓስብ ተኮይኑ ብዛዕባ ህዝቢ ኤርትራ ከምዚ ሓስብ እኮ ገሊፁ ተዛሪቡ መንግስቲ ኢትዮጵያ ምክንያቱ ልዕላዊ ባሕሪ ኤርትራ ወይ ወደብ ናይ ኤርትራ ናተይ ተዘይሂብኩምኒ ናብ ሓዊ ክእትወኩም እየ ክጠብሰኩም ህዝቢ ኤርትራ ይድብል ዘሎ 4 ነጥቢ ንግበረሉ ነቶም ብፆቱ ግን እንታይ እዩ ዝብሎም ዘሎ ሻዕቢያ ቁፅሪ 2 ወይ ጉድ ሻዕቢያ ቁፅሪ 2 ሻዕቢያ ቁፅሪ 1 ተሳዒሩ እጅበት ይዘለ ሻዕቢያ ቁፅሪ 2 ሻዕቢያ በዚህ በተሐሳስቡ ሻዕቢያ ተሳዒሩ ሻዕቢያ ተሳዒሩ ዳ አባ አሕመድ እንታይ ኮይኑ ኣባጽ ደይራነ ዓሰብ ደይራነ ወይ ጉድ ቀጽል ባፋ ሁሉ ይጥዑ ቀሊልካ ኩላና ዝቃለስና ዘሎ ስምረት ኣቦ እምበር ኣብኡ ነይሩ ናይ ብርጌና ሓመዱ ናይቲ ዝነበሮ ኣካል ጋርዲ እንታይሲ እጂ በዚ ዘሎ ሓሳባት ዝፍልሊ ከምዚ ንግበር ገለ ነቲ ሓሳብ ክነግረካ ኣይክእል እቶም ዘንቋሽሽዎ ሰባት ኣነ ብደረጃ ዝኽብል ኣይክእል ዓቕሞም ድሩት ርድኢቶም ድሩት እቲ ዘለዎም ስኮባት ጠማምታ ድሩት ምስኦም ዝነበረ ኣቦ እምበር ናይቲ ኣብኡ ዝነበረ ሓሳብ ዘቕረቦ ጉሒፎም ኣይ በቃ በርገፂኻ ቀይርካ ኣለኻ ስኻ ኣይናትና ዲኻ ዓይናትና ኒኻ ጥራይ ኣይኮነን ሻዕቢያ ኢኻ ኢሎሞ ነቶም ኩሎም ዘይተሰማምዖም ኣምፃእ ኣቢሎም ኣብጣና ሻዕቢያ ምደእትዎም ቀፅል ዳ ካልእ ሃይማኖት እቲ ካልእ ሃይማኖት ኣይሳተፍ እንዲ ባህግ ማን ገሊዎም ምስላ ካልእ ሃይማኖት ከብል ኣሎ which is ኣማን እስልምና ይዛረብ ዘሎ ወይ ከነቲ ሓደ ከም ናይ ክርስትና ገይሩ ዝገልጾ ዘሎ ሪሊ ሃይማኖት ተኺሉ መስጊድን ቤተክርስትያንን ጥራይ ስለይ ካብዚ ሓልፋ ፖለቲካ ነበር ኢንቮልቭ ክገብር ይገብሉ ሰቦሙ ገና ዓዲ ከይኣተው ከምዚ ገይሮም እንድሕር ተፈናጭሎም ተጓናጅሎም እዚኦም ዓዲ ኣትዮም ነቲ ህዝቢ እንታይ ዓይነት መከራ የውርድሉ ኩሉ ግዜ ነዚ ሓስባና እዚኦም እንታይ እዚኣ ጥራያ ተተሓሳስበኒ ገና ሓደ ዓሳ ከይበልዑ ወይ ሓንቲ ሸዊት ዑፉን ካብ ኤርትራ ከይበልዑ ነዚ ውላድ ህዝቢ ኤርትራ ዝኾነ መንእሰይ ተዳናጊሩ ዘሎ ምስኦም ዝጓዓዝ ዘሎ ከመይ ገይሮም ከፋፊሎም ኣሎ ፅባሕ ንጎ ከቃትልዎ ደም ከካፍልዎ ምዃኖም ክግምትዎ ግብኦም እቶም መንእሰያት ዝስዕብዎም ኣይድልዮም ይኮን ኣብ ከምዚ ምእታው ምዝኦም ታ ስደቶም ክገብሩ ዝግብኦም ናብርኦም ስድሮም ክሕግዙ ጥራይ ዝግብኦም ግን ገለ ፋንድያ ፈቱ ገለ ጨና ፍረንጂ ፈቱ ከም ዝበሃል ፋንድያ ፈትዮም እንታይ ክንብሎም ሻዕቢያ ዝበሃል ጨና ፍረንጂ ገዲፎም ፋንድያ ኣፍቂሮም
ورنا يجي فاندي هيكولن ما يبلا مفوتوش أنا ما يبلا دك خمسة خيمانتكم دك خمسة أوراجاكم زبل قال سسقع زي اللي زي ممسعها تحتاتي بعد خطر حاتكم ني حتى تتصفز لها قال سي ناي وصحاتي استوسع امسع من تطوابيلو من كركيلو كم دك على هيمانت كلا انت من يخصو عكات للزلخه بعد خاطر زي حماقن صبقون مسزبو كدعخ صبقيو حماقن صبقون مسزبو كدعخ صبقيو لنا الله ماي جاد زي حماق مسلالو عدنا زي لايك مسزبخا معات درغاغعات لهذه ناي دنقورنا مسلاندي مسزبخا معات درغاغعات ينو كلها معات رايبكاس كم قعات كتريو تصنانع بو هو مسبحال ነገር የለም معات بينها كون مسزبخا مالتي كوميز زارب زلو تريو الله مسزبخا يزب زلو نعاكو يدغما زلو سبود سبكو موياب زيبلو كاب زوعل حماقن صبقون مسزبو كدعخ صبقيو ابامو يصحفوا يوتو مسبكا صببا دارغا صبا مسبكا مع درغاغعات يمو بتازغبر مسبكا مع درغاغعات لكم لكم زا مسبكا مع درغاغعات دنقورنا ازيا ناي دنقورنا مسلا كتحكخو زلوا خاطر تاريخ ناي مسلا بوتا كتحكخ زلك اسخاخ ابز عبرتسب نسخاخ ኤርትራ ምስ ንኣብ ምሽ ክትብዋ ወዲኹም እንታይ ገድሰኩም ብዛዕባ ስነ ጥበባውን ኤርትራ ብዛዕባ ውስታይ ተዛርብ ኣለካ ነቶም ብፅኦትኩም ስለዘይ ተሰማምዑኩም ሻዕብያ ኢልኩም ትጉሕፍዎም ትድርብዮም እንትኾንኩም ሲ ብዛዕባ ህዝቢ ኤርትራ መጀመርታ ልዕላዊ ባሕሪ ኤርትራ ንኢትዮጵያውያን ክትቡ ዝወዳኹም እንታይ ዓይነት ድንጋፀ እዩ ዘለኩም ኣብ ህዝቢ ኤርትራ ናብ ዋንነቱ ንኻልእ ሃገር ንጎረቤት ሃገር ክትዕድሉን ክትህቡን ክሳብ ዝወዳኹም من يمثل هي بكاب زعباناي سنة باباوي أبرار عثمان كتزارب أما مسلات كأنا مسيهم سي مسلات خونا الله ده حجي كتقوموا لكم كتقوموا ليبلكم سي كتبل سي من يمثل من يمهر غيركا كتكل كلون مسلات ونزهز بزي مسلاناتيو نيب حقوتاتيو بحليو نبحلنا هنا نقال الشعبية بحلنا في وندا بلس دروت بحلنا حزب إرترا زخونه مسلا بحلنا كوي مسلاتي نزك حقق كاب حجي كم معدو هاب بروع قينس أبا أمريكا دا تقمتس نهزبي إرترا مسلتاتو غي ترفس نتمسلانا يبو حقوتاتوس كإلا اللو وبلو مالو قدامينيا تخونا قن أبرار عثمان بعلو تملسولو نازيات مبلس مسلاني نبا خبلوكو نسبات قبوه ما يتنقرهم مجمريا قبوه خافلت قبوهم كم زفلتو دما فلت ممر كوين كاي تفتر كان سلازي تحتنا نمكبار دما تردع قبل يفوتو يغني اللي جنزب كا نبلو نخبر سنة باباوي أبرار عثمان اتمرقزيو نعيد ملكت أو نحنا بزو حين زاربن حجي انتاتي كبرنا يسب مقهازقن ودا أرقي سلازي تسامعوخا ايترناقح زاني أرقني يبوخا بحرم دوق دف حدك زاني يبوتاتك بحر قدف مثل أبوتاتنا يتناخي نا يبوتاتك من ندح مخانو تقبلنا هنا قلنا يبوتاتنا مش ندح من ندح سلازي كونه مس حزبخا مكرا درقا معارف زبولو ترقمو عابيو نا خير الدأكاني نا يقدوك مسلاي كوننو دزوغانا نحجب زي خلنا دك حلال مريت سسنا ينداتو منكو كلون مقوسن حالتات مكلخال إيترا كمون حزبن منقستن زل ألم أو زغرن سماتاتنا أو نحفاش